سلام كما يعلكم خبركم تخاتاتلتي زينا وشتن وطان حزنا لكم قريبنا لنا نمكتالكم بخبر زعدم بيترس منكسي أرست زينا أهبراو مع تدكان استياب اسمرات خبيرة أبزوا ما كلاب قطر استخايد مدبات مدفع مهيمنة موقع قرات المدتات بعد محنة تتكبيرون أبوم لن وزبا فورا حداث مدبرت عنا خفيتا سمين كوريا ميسايلات كهون كم زغل ستطرطر سلسة فلسطيناتات هكايدا قرق عتياتو نزل لدوباتا بمخفى سوريوان سدتينياتات نابي روباك سوبرو عدل كتب بريزيدنت تركي صويعو بريطانيا ناب كلا عراقات ونزفتنا نفرتو روسيا عاقيتا كم زملسة حبيرا شمونتا مقابيتا هقراو معالت دكا نستيون ملآتا قزوت أمتنا نقدميت بزبل تيما بدرجة زوا مأكل بسمرا بخبز ولا معركة خبيران أبتي بقطر إكسبوز تخيل سنسرات حلافيت حماد زوا مأكل ويزراء علم بلاي أب زسمع تقال أب زيتاتي زلا حدش ناي تاريخ معرف نتي بنويح كالسيس تخصكو سمعرنت كلتي يتصاتات زرقاقت بلوط متكلاتن كبرتاتن عكيمنا ناب زبرخن مبصعنا كنحدساسها خيران إيرترا بحتو دكان استيو زمزقبو تعاوت زنا دكوان تخونة زترف نمملا بقدامنت بقع دكان استيو كبن مدبالن تتقمتي نايتوم تراحم زلو رحب عدلات كوخونا مسرح كم زدل زحبرت ويزرو عالم بهاقنا ناب سلطان معراك كاب كونه ازي بهاقزي بلكع زسمر عاقمن بقعات ملا حبرة تسب معبايت راي كم زخونا اسميرات اللون حتى دكان استيو حتى اللاوي دحنة من نتهاجرني زبلا أكايد سرح من محدار زوا مأكلات وزري تولد برهان بوغنو قال سيز بإرترا بفلايكا ناهزباو جنبار مسلن معرنة بجبري عب مرقات نعلم بلوت عبنت مخان بمقلات لومون كم تمالي صنعتنا بريخنان ودابنا أحيلنا عب لمعاتها ومدبات برتعنا كنسرح تلابيون عب زوا مأكل بمغنيا شمونت مقابيت أهقراو معالت دكان استيو كاب كلت مقابيت جميرو سميناراتن كالوت مساندوتاتن ككايد متنحي فلات شمونت مقابيت أهقراو معالت دكان استيو بدرجة عالم نمبل 209 عب إرترا دمان نمبل 40 حدن جيزي تخبر الله أبزوا ما كلا بنوزواتات قالان فحن بريخن استسلاسل مدبات مدفع مهاي منتن موجود حسيت المدتات بأد معنت كم تتجبره بمغنيا شمنت مجابيت بحمشتن شوعتن مجابيت بحمبرتي عاد شماجلن أبستخايرة أخيبات تجليتهم أبتاع قطامي أب زغربة صبصبات عنا استحلون مهرتنا عد مسرت تعين مهورن حبرة تسبسل زخنت أمدفع مهاي نتن كالسي أنصار قدرات المدتاتن زتو كره مدبات زتوابع وتصيد كم ترخبون نزبلة وتصيد دما اتي بوهدة السلاسل مدبات كدفعلو مزخاخر غريبون تساتفتي عاقمتات دكان استيان محيال زتكبر مدبات بقبراو تساتفو نمدرعو كلنا أكلات بوهدة كساتفان بقبو ككتاتلون تمحتينهم أب استفلا أبيات صحفة هجدف زوا مأكل زنت فادكان استيا بمخنيات أهجراو معالت دكان استيا بشوعة مجابيت أبتي مسرت أو تجنن ناي مكفح صراحة زكايد اللزلات أرجع نفاسيت العيتن دكم حاربة حن أوايدت نايتو عدة زويترو ويزرو لتنقص تجايني إرينا بزهاب وتحبريتا كان على مع عدة أبتي كبابيز سلاسل زلون معتها ونتفتت بأكل نمعزابن أبتي صراح نزواسو زلو متبع عن مخان حبيران أتندكان سيانة السلاسل زلو عمام دحر معزاب أبتي سراح نزنت فوزلو مياويان مبرهي توهيبون اتعدت أزيو أقداس خوينو كم زرخبو زحبرات تساتفتي نفسو كف زيقا مرأي مئمان مخوانا أمينو بودم ملكع نابي بوتاتات لمعات كبتسحن نجاقانو لمعات كتبابعن تصويعن أبنو زبا فوروم محدار كبابي أملاز تخفتت حداس مدبرت عنا أب موحست عنا زيقاتات بحفشا أب كنكن نفسو صراتن مبراخ نقحات نبرتن كا بفلاي عابي أستواص تقبر كمزلا تقلقل تقليتهم نساتهم أب حبريتهم أب فاحز ولا عدتات زنوبرو أب رئيس مخانهم أب كبابي أمتكالت عنا بزي منبارا حمومات بحفشا نفسو صرات دما بقوندو أقول قلت عنا نخرخ باك سابع عد غيحن فخورون بإقرن مسعينيان كوكوعزو كم تصنحو كم متسيطخا موتنا صلاتاتن أديتاتن يقاتن كم زنابرا بمذكر مخفات نايتا مدبرتعنا نزي صقامات زي كم زقالو لبريهم بزقبار اللهم ياو قصقاساتن أستمراتاتن ون أفلطهم أب زمنا وحكمنا نابر خيمت كم زلو زتقصتم وهاب تريتو أمت أي إتا مدبر زلو حسرتات كم زمالا الله صنع امنتم قليتم
حلفت مدبر طعنات حقاقاز النرس جابر عبد الله بجدو اتا مدبر نبرت من محدارات كبابي አሮማይለ ማልካ ደናሎን ሩባ ሐዳስን አገልግሎት ከም ትህብ محبار ጎንድ ጎንት ዝህቡ አገልግሎት እና ተንቀሳቀሱ አብ ሓለዋ አካባቢያው ጽሬት ምክልኻል ተመሐላለፍትን ዘይተመሐላለፍትን ሕማማት ምግታ ጎዳት ልምድታትን ካልን ዘተኮራ አስተምሮታት ከም ዝህቡ ሓቢሮም ቀንድ ዕላማ ምኽፋታ መደበር ጥዕና ፋሒሉ ዝነብር ህዝቢ አብ ማእከላይ ቦታ አገልግሎት ከም ዝረክብ ንምግባር ምዃን ብምግላጽ ድማ ንምስፋሕ መደብ ተታሒዙ ይስራሐሉ ከም ዘሎ ፍሊጡ መደበር ጥዕና ኦምለ አብ 13 ዓድታት ንዝነብራ ልዕሊ 1600 ስድራ ቤታት አገልግሎት ትህብ ዝኸበርኩም ተኸታተልቲ ስዒቡ ዘቕርብ ዜና ሃገራት ወፃኢ ንምክታልኩም ብኽብሪ ደጊምና ንዕድም ሰሜን ኮርያ ሚሳይላት ክኾን ከም ዝኽእል ተጠርጠረ ሰለስተ ፈተነታት ከም ዘካየደት ደቡብ ኮርያ ሓቢራ እታ ሃገር ነዚ ናይ 8 መጋቢት ሓዊስካ ኣብ ውሽጢ ሓደ ሰሙን ጥራይ ክልተ ተመሳሰልቲ ፈተነታት ከም ዘካየደት ጸብጻባት ይጠቕሱ እዚ ተረጋጋሚ ፈተነታት ደቡብ ኮርያ ኣብ ልዕሊ ሰሜን ኮርያ ኣህጉራዊ ጸቕጢ ክግበር ድሕር ዘቕረበቶ ጻውዒት እዩ ዝስዕብ ዘሎ ይኹን እምበር ሰሜን ኮርያ ብዛዕባ ዝሓድሽ ፈተነ ዛጊት መግለጺያ ሃበትን ዘላ ንጉዳይ ፈተነታት ሚሳይል ብዝምልከት ካብ ሓያሎ ሃገራት ክቐርበላ ንጸንሐ ወቐሳታት ዝነጸገት ሰሜን ኮርያ ወታደራዊ ዓቕማ ንምድላል ክትሰርሕ ምዃና ትሕብር ሰራዊት ሰሜን ኮርያ ዓቕሙ ንምጉልባት ዝሓለፈ ሰሙን ብፈተነ ሚሳይላት ዝተሰነየ ገዚፍ ወታደራዊ ልምምድ ከም ዘካየደ ይዝከር ቅልውላዊ ሓውሲ ደሴት ኮርያ ብሰላም ንምዕራፍ ተጀመረ ዝርብ ተስፋ ከም ሰኣነትሉ እትገልጽ ሰሜን ኮርያ ኒክሌሳዊ መደባታ ከተስፍሖ ከም ትኽእል እውን ከተጠንቅቕ ጸኒሓ በዚ ድማ ድሕሪ ምጅማር ዝርብ ኣሜሪካን ሰሜን ኮርያን ካሃድእ ተስፋ ተነቢሩሉ ዝጸንሐ ጉዳይ ሓውሲ ደሴት ኮርያ ናብቲ ዝነበሮ ከይምለስ ተንተንቲ ፖለቲካ ስጋቶም ይገልጹ ግሪክ ዓጽያተን ዘላ ዶባታ ብምኽፋት ሶርያውያን ስደተኛታት ናብ ካልኦት ሃገራት ኤውሮፓ ክሰግሩ ዕድል ክትህብ ፕሬዚደንት ቱርኪ ጣይብ ኤርዶጋን ብ8 መጋቢት ጸዊዑ ፕሬዚደንት ኤርዶጋን ነዚ ጻውዒት ዘቕረበ ብኣሽሓት ዝቑጸሩ ሶርያውያን ስደተኛታት ናብ ሃገራት ኤውሮፓ ንኽሰግሩ ኣብ ዶብ ግሪክ ተዓጊቶም ኣብ ዘለውሉ ግዜ እዩ ቱርኪ ብ27 ለካቲት ዶባታ ምስ ሃገራት ኤውሮፓ ክፉት ድሕሪ ምግባራ ቁጥሪ ናይቶም ናብ ኤውሮፓ ዝውሕዙ ሶርያውያን ስደተኛታት ከም ዝዓረገ ይፍለጥ ይኹን እምበር ነቶም ስደተኛታት ክትዓግት ካብ ኤውሮፓዊ ሕብረት መብፅዓ ፋይናንሳዊ ደገፍ ዝተኣትወላ ግሪክ ጸጥታ ናይቲ ምስ ቱርኪ ዘራኸባ ዶባት ኣሓይላቶ ከም ዘላ ይግለጽ ኣብዚ እዋን እዚ ኣስታት 30,000 ሶርያውያን ስደተኛታት ናብ ኤውሮፓ ንኽሰግሩ ኣብ ዶብ ግሪክ ተዓጊቶም ከም ዘለዉ ጸብጻባት ይሕብሩ ኣብ 2015 ልዕሊ 1 ሚልዮን ስደተኛታት ናብ ኤውሮፓ ከም ዝሰገሩ ዝፍለጥ ኮይኑ እቲ ቅልውላው ኣብዚ ዓመት እዚ ዳግማይ ከይክሰት ስጋኣት ተፈጢሩሎ ቱርኪ ብጉዳይቲ ኣብ ሶርያ ተካይዶ ዘላ ወተሃደራዊ ምትእትታው ካብ ሃገራት ኤውሮፓ ድሕሪ ዝመጻ ተቃውሞያ ንዶባታ ክፉት ገይራቶ ኣስታት 4 ሚልዮን ሶርያውያን ስደተኛታት ዓቂባ ዘላ ቱርኪ ማሕበራዊ ጸገማቶም ንምፍታሕ ካብ ኤውሮፓ ቁጠባዊ ደገፍ ክትሓትት ከም ዝጸንሐት እንተኾነ ግና ክሰልጣ ከም ዘይከኣለ እያ ትወቅስ ብሪጣንያ ናብ ክልል ኣየራ ከኣትዋ ከም ዝፈተናን ዝተቐሰተን ነፈርቲ ውግእ ሩስያ ዓጊታ ከም ዝመለሰት ሓቢራ ሚኒስትሪ ምክልኻል ብሪጣንያ ተን ነፈርቲ ብ8 መጋቢት ኣብ ክልል ኣየር ሰሜናዊ ምዕራብ ገማግም ባሕሪ ስኮትላንድ ከም ዝቐረባ ሓቢሩ ንብዝሕን ዕላማን ናይተን ነፈርቲ ብዝምልከት እኳ ሓበሬታ እንተዘየለ ደብደብትን ናይ ምፅንፃን ምዃንንን ተገሊጹሎ ነፈርቲ ውግእ ሩስያ ኣብ ዝሓለፈ ወርሒ ለካቲት እውን ንኖርዌይን ብሪጣንያን ኣብ ዘዳውብ ክልል ኣየር ከም ዝበረራ ብሪጣንያ ወቂሳ እያ እዚ ምዕባለታት እዚ ንዲፕሎማስያዊ ዝምድና ሩስያን ብሪጣንያን በኣሉታ ክጸልዎ ከም ዝኽእል ተንተንቲ ፖለቲካ ይእምቱ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ንማዕርነት ደቂ ኣንስትዮ ዝጽውዕ ሰላማዊ ሰልፍታት ኣብ ሓያሎ ሃገራት ተኻይዱ በዚ መሰረት ኣብ ብሪጣንያ ፈረንሳ ስፓኛ ኢንዶኔዥያን ካልኦት ሃገራትን ዓለም ሰፊሕ ሰልፍታት ክካየድ ውዒሉ እቲ ሰልፊ ብቐንዱ ማዕርነት ደቂ ኣንስትዮ ክረጋገጽ ኣብ ልዕሊ ደቂ ኣንስትዮ ዝረአ ኣድልዎ ድማ ከብቅዕ ዝጠልብ እዩ ብደረጃ ዓለም ተሳታፍነት ደቂ ኣንስትዮ ኣብ ፖለቲካዊ ቁጠባዊ ማሕበራውን ልምዓታውን መደባት በብእዋኑ እናዓዘዘ ኣብ ዝመጻሉ ዘሎ እዋን ኣብ ገለ ሃገራት ግና ኣሉታዊ ኣረኣያ ገና ይቕጽል ከም ዘሎ ይሕበር ማዕርነት ደቂ ኣንስትዮ ንዕብየትን ብልጽግናን ሕብረተሰብ ወሳኒ ምዃኑ ይግለጽ ለብሕማም ቫይረስ ኮሮና ዘሻቀለ መንግስቲ ኢጣልያ ንመላእ ሰሜናዊ ክፋል ሃገሩ ብቐንዱ ድማ ንዞባ ላምቦርዲያ ኣብ ትሕቲ ጉዱድ ውሸባ ኣትይዎ እቲ መንግስቲ ነዚ ህፁፅ ስጉምቲ ዝወሰደ ኣብቲ ሃገር በቲ ሕማም ናይ ዝሞቱ ሰባት ቁፅሪ ናብ ልዕሊ 360 ድሕሪ ምብፅሕ እዩ
እዚ ትማሊ 8 መጋቢት ዝተወስደ ስጉምቲ ነበርቲ ሚላኖን ካልኦት ከተማታትን ዝኾኑ ልዕሊ 16 ሚልዮን ሰባት ናብ ካልእ ከባቢታት ከይንቀሳቐሱ ካብ ካልእ ከባቢታት ሃገር ድማ ናብቲ ዞባ ከይገሹ ዝኽልክል እዩ ብዘይካዚ ኣብቲ ከባቢ ዝርከቡ ባህላዊ ማእከላት ሲነማታትን ካልኦት ትካላት ወሃብቲ ኣገልግሎታትን ክዕፀው ተወሲኑ ኣሎ ኣብዚ ክሳብ መጀመርታ ወርሒ ሕዳር ከም ዝጸንዕ ዝተገልጸ ሰፊሕ ውሸባ ብኣገዳሲ ስራሕ ዝንቀሳቐሱ ሰባት እንተዘይኮይኖም ንኻልኦት ወገናት ፈጺሙ ኩልኩል ምዃኑ ተገሊጹ ኣሎ ኢጣልያ ንቻይና ተኸቲላ ንሰፊሕ ክፋል ግዛእታ ኣብ ትሕቲ ሙሉእ ውሸባ ዘእተወት ካልአይቲ ሃገር ኮይና ኣላ ቻይና ሕማም ኮሮና ፈለማ ንዝተረኣየሉን ልዕሊ 60 ሚልዮን ነበርቲ ዘለዎን ኣውራጃ ሁበይ ኣብ ሙሉእ ውሸባ ከም ዘእተወቶ ይግለጽ ብመሰረት ጸብጻብ ጥዕና በቲ ኣብ ቻይና ዝጀመረን ኣብዚ እዋን እዚ ናብ 95 ሃገራት ልሒሙ ዘሎን ሕማም ናይ ዝተለኽፉ ሰባት ቁፅሪ ኣስታት 100,000 ክበፅሕ እንከሎ ኣስታት 3,500 ከም ዝሞቱ ተፈሊጡ ኣሎ ብሸሞንተ መጋቢት ንላዕለዎት ሰበስልጣን መንግስቲ ኣፍጋኒስታን ዕላማ ዝገበረ መጥቃዕቲ ኣብ ከተማ ካቡል ተኻይዱ በቲ መጥቃዕቲ ሓደ በዓል ስልጣን ዝርከቦም ብውሕዱ 3 ሰባት ከም ተቐትሉን ሓያሎ ከም ዝቆሰሉን ካብቲ ከባቢ ዝተፈነወ ዜና ሓቢሩ ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ እንተኾነ ግና መጥቃዕትታቱ ኣብ ልዕሊ መንግስቲ ኣፍጋኒስታን ከም ዘሐይል ክገልጽ ዝጸንሐ ጉጅለ ጣሊባን ክኸውን ከም ዝኽእል ግምታት ኣሎ እቲ ዕጡቕ ጉጅለ ዝሓለፈ ቀረባ መዓልታት ኣብ 13 ወተሃደራዊ ማዓስከራት ኣፍጋኒስታን መጥቃዕቲ ከም ዘካየደ ይዝከር ብ6 መጋቢት ኣብ ከተማ ካቡል ብዝተኻየደን ሽበራዊ ጉጅለ ዳዕሽ ሓላፍነት ዝወሰደሉን ተመሳሳሊ መጥቃዕቲ ብውሕዱ 27 ሰባት ከም ተቐትሉ ኣይርስዓን ብሰንኪቲ ተደጋጋሚ መጥቃዕትታት ጸጥታ ኣፍጋኒስታን ብሓፈሻ ናይ ከተማ ካቡል ድማ ብፍላይ መሊሱ ከም ዘንቆልቆለ ምስቲ ከባቢ ቅርበት ዘለዎም ወገናት ይገልጹ ዝሓለፈ ቀረባ መዓልታት ኣብ መንጎ ኣሜሪካን ጣሊባንን ናይ ሰላም ስምምዕ እኳ እንተተፈረመ ነዊሕ ከም ዘይጸንሐ ይሕበር ብሸውዓተ መጋቢት ኣብ መንጎ ሰራዊት ዲሞክራሲያዊት ሪፐብሊክ ኮንጎን ዕጡቓት ወገናትን ሓያል ዕጥቃዊ ግጭት ከም ዝተወልዐ ይቃልሕ ኣሎ በቲ ኣብ ምብራቃዊ ሸነኽታ ሃገር ኣብ እትርከብ ኣውራጃ ኪቡ ዝተወልዐ ግጭት ካብ ክልቲኦም ወገናት ብውሕዱ 18 ከም ተቐትሉ ኣዘዚ ሰራዊት ኮንጎ ሓቢሮም እቲ ግጭት ወተሃደራት ዲሞክራሲያዊት ሪፐብሊክ ኮንጎ ኣብ ልዕሊቶም ዕጡቓት ድሕሪ ዘካየደዎ ስርሒት ከም ዝሰዓበ ዝሕብሩ ጸብጻባት ዛጊት ቁፅሮም ዘይተነፀረ ሰባት ከም ዝቆሰሉ ኣረድዮም ሰራዊት ኮንጎ ካብ ወርሒ ሕዳር 2019 ኣብ ምብራቃዊ ሸነኽታ ሃገር ሰፊሕ ስርሒት ከካይድ ምጽንሑ ይፍለጥ እቲ ከባቢ ብሓፈሻ ኣውራጃ ኪቡ ድማ ብፍላይ ተደጋጋሚ ዕጥቃዊ ግጭት ከም ዝረኣየሉ ከም ሳዕቤኑ ድማ ጸጥታዊ ኩነታቱ እናንቆልቆለ ከም ዝመጽ ናይ ቀረባ ተዓዘብቲ ይጠቕሱ ዝኸበርኩም ተኸታተልቲ ናይ ሎም ቀትሪ ዜና ኣብዚ ተዛዚሙሎም ዝተረፉ መደባትና ብሩህ መዓልቲ